ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ኣብዚ እዋን ኣብ ሱዳን ዞባታት ከሰላን ቀይሕ ባሕርን ተላቢዑ ንብዙሓት ሰባት ኣደዳ ሕማም ዝገብር ዘሎ ብጣንጡ ዝመሓላለፍ ሕማም ተኸሲቱ ኣሎ። እዚ ሕማም ኣብተን ንኤርትራ ቀረባ ዝኾና ቦታታት ሱዳን ይረአ ብምህላውን እታ ነዚ ሕማም እተመሓላልፍ ጣንጡ ኣብ ኤርትራ ስለ እትርከብን ምስ ምንቅስቓስ ሰባት ድማ እቲ ሕማም ኣብ ዞባታት ጋሽ ባርካ፣ ዓንሰባን ሰሜናዊ ቀይሕ ባሕርን ክረአ ልዑል ተኽእሎ ኣሎ። ድሮ እኳ እዚ ሕማም እዚ ኣብ ከተማ ተሰነይ ክረአ ጀሚሩን ብዙሓት ሰባት ድማ በዚ ሕማም እዚ ተታሒዞም ኣለዉ። እዚ ሕማም እንታይነቱን ንምክልኻሉ ክግበር ዘለዎ ጥንቃቐን ኣመልኪቱ ዳይሬክተር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ሰፊሕ መብርሂ ሂቡና ኣሎ። ስዒቡ ክቐርብ እዩ። ምክትታልኩም ቀጽሉ። እዚ ረስኒ ቺኩንጉንያ ዝበሃል ወይ ቺኩንጉንያ ፊቨር ዝበሃል ሕማም ቅድሚ ክልተ ሰሙናት ኣብ ከሰላን ኣብ ዞባ ቀይሕ ባሕሪ ናይ ሱዳንን ብለበዳ መልክዕ ተራእዩ። ብዝሒ ዘሎም ልክዕ ከምቲ ካልእ እውን ከምዚ ሕማም ጎረቤት ኩሉ ግዜ ተመሓላላፋይ። ኣብ ኤርትራ ከምኡ ዓይነት ምልክታት ኣሎ ኸውን ዝብል እቲ መጀመርያ ዝሓተትናዮ ተሰነይ ነይሩ። ኣብ ተሰነይ እውን ተመሳሳሊ ምልክታት ዘለዎም ሕማም ተራእዮም ማለት እዩ። ብኸም ዝተራእዩ ጃስት እቲ ሕማም እውን ከም ዘሎ ከነረጋግፅ ክኢልና ኣለና ማለት እዩ። ቀጺሉ ዶክተር ኣርኣያ መብርሂ ዝገበረሉ ንድሕረ ባይታ ናይዚ ሕማም እዩ። እቲ ሕማም ቺኩንጉንያ ፊቨር ብቫይረስ ዝመሓላለፍ ሕማም እዩ። ብቫይረስ ዝመሓላለፍ ሕማም ኮይኑ ብጣንጡ ድማ ካብ ሰብ ናብ ሰብ ይሓልፍ ማለት እዩ። ቁሩብ ትላይ እቲ ናይ መጀመርያ ለበዳ ዝተኸስተሉ ኣብ 1952 ኣብ ታንዛንያ እዩ። በቲ ናይቲ ከባቢ ሽም እውን እዩ ተዋሂቦ እቲ ቺኩንጉንያ ዝብል ማለት እንታይ እዩ? እቲ ሕማም የጎብጠካ፣ ቃንዛ ገብረልካ፣ ብርቱዕ ቃንዛ ስለ ዝጎብጥ ቺኩንጉንያ ማለት ዘጎብጥ ማለት እዩ። ሕጂ ካብኡ ዝተወስደ ሕማም ኮይኑ ኣብ 1955 ድማ ከም ሕማም ተፈሊጡ ተመዝጊቡ ማለት እዩ። ብድሕሪ እዚ ኣብ ዝተፈላለየ ከባቢታት ኣፍሪቃ ኹን ኤሽያ ጃስት ከም ለበዳ መልክዕ እንዳተላዕለ እንዳስፋሕፍሐ ዝኸይድ ዘሎ ሕማም እዩ ማለት እዩ። ኣብ ኤርትራ ዋላ ቅድሚ ሕጂ እንተዘይነበረ ንመጀመርያ ግን ከምዚ ዓይነት ሕማም ንርኢ ስለ ዘለና ዳርጋ ኣብ ኤርትራ እውን ኣትዩ ኣሎ ክንብሎ ንኽእል ኢና እቲ ሕማም። ረስኒ ቺኩንጉንያ ኣብ ሃገርና ቅድሚ ሕጂ ብደም መርመራ ዝተረጋገጸ ህላወ ሕማም ኣይነበረን። ድሕሪ እቲ ናይ ከሰላ ለበዳ ግን ነቲ ሕማም ዝመሳሰል ምልክታት ዘለዎም ሕሙማት ብብዝሒ ኣብ ከተማ ተሰነይ ይረኣዩ ከም ዘለዉ ተረጋጊጹ። እቲ ሕማም በቲ ኣብ መላግቦታት ዘስዕቦ ቃንዛ ሕሙማት ኣእዳዎም ንዘይምንቅስቓስ ዕጽፍ ስለ ዘብልዎ እቲ ሕማም ከርፈስ ዝብል ስም ድሮ ተዋሂብዎ ኣሎ። እዚ ሕማም ቅድሚ ሕጂ ከም ሕማም ነይሩ ክንብል ኣይንኽእልን ማለት እዩ። ተመሳሳሊ ኣብዚ ቀረባ መዓልታት ግን ድሕሪ እቲ ናይ ከሰላ ኣውትብሬክ ወይ ለበዳ ኣብ ተሰነይ ብዝሒ ዘለዎም ሰባት ዝተፈለየ ምልክት ሓሚሞም ማለት እዩ። ሕጂ ከይድና ከም ዘረጋገጽናዮ እቲ ሕማም መጀመርያ ረስኒ እዩ ዝገብር፣ ብርቱዕ ረስኒ፣ ሃንደበት ዝመጽእ ረስኒ፣ ምስኡ ድማ ቅርጥማት ኣሎ፣ ቁሪ ቁሪ ኣሎ። እቲ ፍሉይ መለለዪ ባህሪ ናይቲ ሕማም ጃስ ቅርጥማት ኣሎ። ካብ ኢድካ ዝመተዓጻጸፊ ካልእ እውን ኣብ ኢዳውካ ዝመጽእ ቃንዛታት ኣሎ። ሕጂ ዝበዝሕ እቲ ሕማም ቃንዛ ስለ ዝገብር እቲ ሰብ ነቲ እዳው ይዓጽፎ እዩ፣ ክንቀሳቐስ ከሎ ስለ ዝሕሞ ማለት እዩ። ከምኡ ስለ ዝኾነ እዩ ድማ እቲ ህዝቢ ኣብ ከሎ እቲ ሕማም ሓድሽ ሽም ሂቦ ኣሎ፣ ከርፈስ ዝብል ማለት እዩ። ከርፈስ እንታይ እዩ? ሓደ ሓረስታይ ዝጥቀመሉ ዕጽፍ ዝበለ ሓጺን፣ ነቲ ማሕረሻ ምስቲ ናውቲ ማሕረስ ዘተሓሕዝ ሓንቲ ንእስ ዝበለት ሓጺን እያ፣ ዕጻፍ ዘለዋ። ልክዕ ከምኡ ምልክት ስለ ዘለዎ ድማ ኣብ ተሰነይ እቲ ሕማም ከርፈስ ተባሂሉ ይጽዋዕ። ብዙሓት ሰባት ሓሚሞም ኣሎ። እቲ ሕማም እቲ ጽቡቕ ኣይቀትልን እዩ። ግን ኣይቀትልን ማለት ኣይኮነን፣ ቃንዛ የብሉ ማለት ኣይኮነን እዩ። እቲ ክልተ ሰለስተ መዓልቲ ብርቱዕ ረስኒ ኣሎ፣ ቅርጥማት ኣሎ፣ ቁሪ ቁሪ ኣሎ፣ ሸውሃት ምዕጻው ኣሎ፣ ድኻም ኣሎ፣ ረሸሽ የብለካ ማለት እዩ። ድሕሪ ክልተ ሰለስተ መዓልቲ እቲ ረስኒ ይጠፍእ። እቲ ድኻም፣ እቲ ቃንዛ ግን ንተወሰነ እዋን ክቕጽል ይኽእል እዩ። ከምኡ ኣቢልካ ግን ድሕሪ ክልተ ሰለስተ መዓልቲ እቲ ረስኒ ምስ ገደፈ ናብ ስራሕካ ክትምለስ ትኽእል ኢኻ፣ እንዳተቓናዘኻ እንዳበልካ። ሕጂ ከምኡ ስለ ዝኾነ እቲ ሕማም ዳርጋ ቀታሊ ኣይኮነን፣ ቀሊል እዩ፣ ጥራሕ ኣዳኽም ኣቢሉ ዝገድፍ ማለት እዩ። ካብቲ ቅድሚ ሕጂ ንሪኦ ነበርና ዌልካም እዩ፣ ብዙሕ ሰብ ኣብ ኤርትራ ዝፈልጦ፣ ኣብ ባጽዕ ኣብ ጋሽ ባርካ ዝረአ ሕማም እዩ። ምስኡ ተመሳሳልነት ኣለዎ። ናይ ዌልካም ረስኒ ገብር እዩ፣ ቅርጥማት፣ ሕቖ ቃንዛ፣ ካልእ ዝያዳ ኣብ ዓይንኻ እውን ቃንዛ ገብር እዩ። ሕቖ እውን ዝያዳ ይሕምም እዩ ማለት እዩ። ናይዚ እቲ ፍሉይ ናይዚ እንታይ እዩ? ጀስት ኣብ ኢዳ እውን ኣብ መብዛሕትኡ ክሳይ ዳርጋ የጎብጠካ ዓይነት ስለ ዝኾነ ካብኡ ፍልይ የብሎ ማለት እዩ። ክልቲኦም ሕማማት ኣብ ኤርትራ ቀተልቲ ኣይኮኑን፣ ኣይቀትሉን እዮም። ግን ካብ ሰብ ናብ ሰብ ድማ ብጣንጡ ይመሓላለፉ ማለት እዩ። ኣብ ገዛኻ ሕሙም እንድሕር ኣሊካ፣ እታ ጣንጡ ድማ ኣብ ገዛኻ እንድሕር ኣሊካ፣ ዳርጋ ፋሚሊ ምልእቲ ትሓምም ማለት እዩ። ኣብቲ ዝረኣናዮ እውን ተመሳሳሊ ኣቦ፣ ኣደ፣ ቆልዓ ገለ ይሓሙ። 2፣ 3፣ 4 መዓልቲ ደቂሶም ዘድሊ መድሃኒት ወሲዶም ይሓውዩ ማለት እዩ። ሕጂ ከምኡ ስለዝኾነ ዓቢ ስግኣት፣ ስክፍታ ገለገለ የብሉን፣ ሰብ ከይመውት ከየብል ማለት እዩ። ከምኡ ስለ ዝኾነ ብዙሕ ዘሰናብድ ሕማም እውን ኣይኮነን። ረስኒ ቺኩንጉንያ ኣብ ህጻናትን ዓበይትን ንረስኒ ደንጊ ማለት ዌልካም ዝመሳሰል ምልክታት ዘስዕብን ሳሕቲ እንተዘይኮይኑ ንሞት ኣሕሊፉ ዘይህብን ሕማም እዩ። ሕቕፎ ግዜ ናይዚ ሕማም ማለት እቲ ሰብ በታ ጣንጡ ተነኺሱ ክሳብ ምልክታት ሕማም ዘማዕብለሉ ዘሎ ግዜ ካብ 2 ክሳብ 7 መዓልታት ዝበጽሕ ኮይኑ፣ እዞም ዝስዕቡ ካብቶም ረስኒ ቺኩንጉንያ ክንጥርጥር ከም ዘለና ዝሕብሩ ምልክታት እዮም። ሃንደበታዊ ክሳብ 40 ዲግሪ ሴንቲግሬድ ዝበጽሕ ልዑል ረስኒ ምስ ኩንኩኒትን ገብገብታን ከምኡውን ጽልኣት ብርሃንን ምቕያሕ ኣዒንትን ክኸውን ከሎ፣ ምስቲ ረስኒ ኸኣ ዕግርግርን ተምላስን፣ ምዕጻው ሸውሃት፣ ዕንፍሩርን ሹፍታን ክረኣዩ ይኽእሉ እዮም። ብፍሉይ ኣብዚ ሕማም እዚ ዝረአ ግን ቃንዛን ነድሪ መላግቦታትን ኮይኑ፣ ነቲ ሕማም ክሳብ ምንቅስቓስ ዝኸልኡ እዮም። ኣብ መብዛሕትኦም በዚ ሕማም ዝተታሕዙ ሰባት እቲ ረስኒ ኣብ ውሽጢ 2፣ 3 መዓልታት ዝጎድል ኮይኑ፣ እቶም ካልኦት ምልክታት ማለት ሕማም ርእሲ፣ ቃንዛ መላግቦን ክቱር ረሸሽታን ግን ንልዕሊ ሰሙን ክጸንሑ ይኽእሉ እዮም። ረስኒ ቺኩንጉንያ ጠቕሊሉ ዝሓውን ግን ከኣ ኣዳኺሙ ዝገድፍ ሕማም እዩ። ሓንሳብ በቲ ሕማም ዝተለኽፈ ሰብ ግን ንመዋእል ዝጸንሕ ተጻዋርነት ከጥሪ ይኽእል እዩ። መጀመርያ እቲ ምልክታት ከም ዝበልናዮ እንድዩ፣ ብምንታይ ይመሓላለፍ እንድሕር ኢልና፣ ብጣንጡ ዝመሓላለፍ እዩ። እዚኣ ጣንጡ ኤድስ ኤጂፕቲ ትበሃል፣ ነቲ ዌልካም ዝበሃል ሕማም እተመሓላልፍ ጣንጡ እያ። እዚኣ ጣንጡ እዚኣ ኣብ ትሕቲ 1800 ሜትሮ ጽፍሒ ካብ ብሕሪ ባሕሪ ትርከብ ከባቢታት እያ። ዳርጋ እቲ ኣብ ከምኡ ዘሎ ቦታታት እቲ ሕማም ክመሓላለፍ ይኽእል እዩ ማለት እዩ። ሕጂ ከምኡ ስለ ዝኾነ እቲ ቀንዲ መከላኸሊ እዩ፣ ካብታ ጣንጡ ከመይ ጌርካ ነብስኻ ትከላኸል እዩ ማለት እዩ። ፍሉይነት ናይዛ ጣንጡ ድማ ምስታ ናይ ዓሶ ጣንጡ እንድሕር ኣወዳዲርናያ፣ እታ ንዓሶ ተመሓላልፍ ጣንጡ ኣኖፊለስ ሞስኪቶ ዝበዝሕ ግዜ ኣብ እዋን ለይቲ እያ ትነክስ፣ መሬት ክዓርብ ከሎ ዘሎ እዋን ትነክስ ማለት እዩ። እዛ ጣንጡ እዚኣ ግን እቲ ዝበዝሕ ግዜ ኣብያ ትነክስ፣ ኣብ እዋን ቀትሪ እውን ትነክስ እያ ማለት እዩ። ኣብ እዋን ዓራርቦን ኣብ ወጋሕታ ዘሎ እዋን ድማ እቲ ዝበዝሐ ትነክሰሉ እያ። ሓንሳብ ተተለኺፋ ድማ ንነዊሕ እዋን ድማ እንዳተደጋገመት ትነክስ ጣንጡ እያ። እቲ ፍሉይነት ናይዚ ካልእ ምስቲ እታ ናይ ዓሶ ጣንጡ ክንሪኦ ከለና፣ እዛ ጣንጡ እዚኣ ዝበዝሕ ትራባሓሉ ቦታታት ኣብ ውሽጢ ገዛ እዩ፣ ኣብቲ ካንሸሎን ከባቢኡን ማለት እዩ። ኣብ ዝዓቖረ፣ ዝተደርበየ ስቃጥላታት፣ ዝተደርበየ ናይ ማይ ፕላስቲክ፣ ዘይተኸድነ ፊስቶታት፣ ቆር ማይ፣ ኣብ ዓይኒ ምድሪ ዝተኣከበ ማይ፣ ሕጂ ኩሉ ግዜ ኣብ ገዛኻ እያ ዘላ። እታ ናይ ዓሶ ጣንጡ ዝበዝሕ ግዜ ኣብ በረኻ እያ። እቲ ናይ ሚኒስትሪ ጥዕና ሓይሊ እውን ዝበዝሕ ግዜ ኣብ በረኻን ዓሶን ንምቁጽጻር ዘድሃበ እዩ። ንዓሶ ኣድሂብና ንሰርሓሉ ምኽንያት ድማ ቀንዲ ዓሶ ቀታሊ እዩ። ቀታሊ ስለ ዝኾነ ብተኻእለ መጠን ክንቆጻጸሮን ከነጥፍኦን ንሰርሓሉ ዘለና ዓቢ ሕማም እዩ። ኣብዚ ድማ እቲ ዓቢ ስራሕ ኣብቲ ውሽጢ ገዛ ስለ ዝኾነ ብቐሊሉ ሰብ እውን ሸለል ስለ ዝብላ ብቐሊሉ ክስታይ ንምልከት። ሕጂ እቲ ዝግበር መከላኸሊ እውን ኣብ ውሽጢ ገዛ ንስድራ ቤት ኣብ ዘድሃበ ክስታይ እዩ ማለት እዩ። እቲ ምክልኻል እንታይ እዩ? እቲ መጀመርያ እቲ ጣንጡ ትፋረየሉ ኣብ ውሽጢ ገዛኻ ዘለዎ ነገራት ምእላይ እዩ ማለት እዩ። ማይ ፊስቶ ተሊካ ክትከድኖ ኣለካ፣ መራብሒ ከይከውን። ዝኣረገ ስቃጥላታት፣ ጎማ ናይ ማኪና መሕጸቢ፣ ሕብሪ ዝለኻኻሉ ታኒካታት ፈቐዶ ምድርባይ፣ እዚ ብምሉኡ ንዓ መራብሒ ስለ ዝኾን፣ እታ ቀዳመይቲ ዝኾነ ሰብ ክገብራ ዘለዎ፣ ብፍላይ ኣብተን ዌልካም ዘለዎም ከባቢታት፣ ካብዚአን ከልግስ እዩ እቲ ክስታይ ማለት እዩ። እቲ ካልእ ክግበር ዝኽእል ነገር ኣብቲ ምክልኻል እንታይ እዩ? ላምስያ ብዙሕ ሓጋዚ ኣይኮነን። እታ ጣንጡ ቀትሪ ስለ ትነክስ፣ መብዛሕትኡ ሰብ ድማ ላምስያ ለይቲ ስለ ዝጥቀመሉ ብዙሕ ሓጋዚ ኣይኮነን። ግን ዋላ ኣብዚ እዋን እዚ እውን ብፍላይ ኣብዘን ከተማታት ዝጠቐስናየን ሰብ ዋላ ቀትሪ ክድቅስ ከሎ እውን ላምስያ ክጥቀም ተመራጺ እዩ። ብፍላይ ቆልዑን ነፍሰ ጾራትን ኣብ ትሕቲ ላምስያ ክድቅሳ ተመራጺ እዩ። እቲ ካልእ መከላኸሊ እንብሎ፣ ዝሓመመ ሰብ ኣብ ገዛኻ ኣብታ መደቀሲኻ እንድሕር ኣሎ፣ ስጋብ እቲ ሕማም ዝግ ዝብል ን4 ን5 መዓልቲ እውን ኣብ ውሽጢ ላምስያ ክድቅስ ኣለዎ ማለት እዩ። ንዑ ትገብረሉ ምኽንያት እታ ጣንጡ ንዑ ነኺሳ ናብ ካልእ ሰብ ከይተመሓለፍ ምእንታን ዝግበር ዝኾነ ከም መተሓላለፊ ማለት እዩ። ብፍላይ እቶም ኣብቲ ከባቢ ዝርከቡ ሰባት እውን ካብ ጣንጡ ክከላኸሉ ዝኽእሉ መንገድታት ክስታይ ክገብሩ ኣለዎም። ሓደ እንታይ እዩ? ነዊሕ ክዳን ክትገብር ኣለካ ማለት እዩ። ዝበዝሕ ግዜ ቆላ ሓፂር ገለ ስለ ትገብር ንዓ ብዙሕ ዕድል ትባ ማለት እዩ። ነዚ ዕድል ክትከልእ ተኽኢልካ ግን ነዊሕ ዝኾነ ስረ ካሚቻ ክትገብር ተመራፂ ይኸውን። ቅብኣት ናይ ሞስኪቶ ሪፐለንትስ ንብሎም ድሕሪ ተረኺቦም እውን ነብስኻ ክትለኽዮ ተመራፂ ማለት እዩ። ሕጂ ከምኡ ስለ ዝኾነ እቲ መከላኸሊ ዳርጋ ዝያዳ ሓይሉ ንሚኒስትሪ ጥዕና ዝግደፍ ዘይኮነ ዳርጋ ነቲ ሕብረተሰብ ዝግደፍ እዩ። ምምሕዳር ዞባ ሓደ ካብቲ ቀንዲ ተዋሳኢ ኣብ ከምዚ ምቁፅፃር ምክልኻል፣ ስፔሻሊ እቲ ኣብኡ ዘሎ እዝን እቲ ኣብኡ ዘሎ ህዝባዊ ሰራዊትን ኣብዚ ምቁፅፃር ልዑል ተራ የበርክቱ ኣለዎ ማለት እዩ። ኣብቲ ገዛ ገዛ ኣቲኻ ዝግበር ናይ ፅሬት መደባት ንህዝቢ ንምምሃር ዝግበር ናታቶም ተሳትፎ ኣዝዩ ልዑል ኣሎ ማለት እዩ። ሚኒስትሪ ጥዕና ዝገብሮ እንታይ እዩ? እቲ ኣፍልጦ ናይቲ ሕማም ሰባት ከም ዝብርኽ ንምግባር እዩ እቲ መጀመርያ። እሱ እውን ኣብ ኩለን ዘን ከተማታት ዘለዋ ከምዚ ሕማም ኣትወን ንብለን ቦታታት ዘድሊ ጎስጓስን ኣስተምህሮን ተጀሚሩ ኣሎ ማለት እዩ። በተን ናይተን ሚኒስትሪ ጥዕና ዞባታት ዋላ ኣብ ከተማ ተሰነይ እውን ብምሉእ እቲ ህዝቢ ኣብ ስታድዮም ኣኪቡ ዘድሊ ሓበሬታን ከመይ ገይሩ ነብሱ ክከላኸል፣ ኣብ ሰዓት እዚ እውን ነቲ ከተማ ምፅራይን ዘድሊ ስፕሬይ ገለገለ ምግባር ተጀሚሩ ኣሎ ማለት እዩ። ካልኣይ ዝመፅእ ብጀካ እቲ ምክልኻል ሕክምና እዩ። ነቲ ዝሓመመ ከመይ ጌርካ ተብሎ እዩ። ኣብዚ እንታይ እዩ ዝመፅእ? እቲ ሕማም ፈዋሲ ዝኾነ መድሃኒት የብሉን። ባዕሉ መዓልቱ ሓልዩ ዝጠፍእ ሕማም እዩ። ሕጂ ክደግሞ ዘድሊ እውን ቀታሊ እውን ኣይኮነን ማለት እዩ። ካብ 2 ስጋብ 5 ዘሎ መዓልታት እቲ ረስኑ ኩሉ ወዲኡ ቁርፅለይ ድኻም ገይሩ ንሓደ ሰሙን እዩ ዝቕፅል እቲ ሕማም ማለት እዩ። ነዚ ግን ክትገብር ሓደ እቲ ዓብዪ ዘሰክፈና ንሕና ምስ ዓሶ ከይሕወስን እታ ሕማም እዚኣ ሓዳሽ ሕማም እያ ኢሉ ዓሶ ከላ ሱቅ ከይብል ስለ ዝኾነ ስክፍታና እቲ ዓባይ ኣብቲ ተሰነይ ሕጂ ንገብሮ እንታይ ረስኒ ዝሓመመ ሰብ ኩሉ ቅድሚ ካልእ መድሃኒት ምሃብና ዓሶ ኣለዎ ድዩ የብሎን ነረጋግፅ ኣለና ማለት እዩ። ነዚ ንምግባር ዳርጋ እቶም ኩሎም ሓሚሞም ገለ ዝመፁ ንዓሶ ቼክ ንገብር ማለት እዩ። ካብ ዓሶ ነፃ ምዃኑ ምስ ተፈልጠ ዘድሊ መድሃኒት ይወሃቦ ማለት እዩ። እቲ መድሃኒት ዝወሃብ ዳርጋ ኣወዳድባ እውን ቁርፍለይ ኣመሓይሽና ማለት እዩ። እቲ ተሰነይ ሰባት ቀልጢፎም ኣገልግሎት ረኽብሉ ብብዝሒ ሓካይም ኣዋፊርካ ነቲ ዘዝሓመመ ተኣልየሉ መንገዲ ኣዋፊሩ ኣሎ ማለት እዩ። እኹል ቀረብ ቀሪቡ ኣሎ ንዝሓመመ ዝሕክም። ምስቶም ዝበልኮም ድማ ምምሕዳር ክስታይ ኣብ ዝሓሸ ደረጃ እንድሕር ኣብፂሕናዮ እቲ ሕማም ኣብ ሓፂር እዋን ደው ከነብሎ ንኽእል ኢና ማለት እዩ። እዚአን እተን ቀንዲ ክስታይ ዝገብራን። ካልእ ግን እንታይ እዩ? እዛ ዓሶ፣ እዛ ጣንጡ እዚኣ ኣብ ዘላቶ ቦታ እቲ ሕማም እውን ክረአ ይኽእል እዩ ማለት እዩ። ሕጂ መብዛሕትኡ ኤርትራ ዓሳዊ ቦታ እዩ። ትሕቲ ጽፍሒ ባሕሪ ክስታይ ትሕቲ 1800 እዩ። ሕጂ ተሰነይ ጥራሕ ዘይኮነ ባረንቱ ብሎ፣ ሃይኮታ፣ ሓጋዝ፣ ከረን እንዳበለ ክመጽእ ስለ ዝኽእል እዘን ኩለን ከተማታት እውን ዘድሊ ሓበሬታ ተዋሂብዎን ከባቢአን ውሽጢ ገዛን ከጽርያ ክኽእል ኣለዎን ማለት እዩ። ውሽጢ ገዛን ኣብ ደገ ኣይኮነን እቲ ክስታይ፣ ኣብ ውሽጢ ገዛኻ ንጣንጡ ከፋሪ ዝኽእል ነገራት ከተለግስ ኣለካ። እንድሕር ነዚ ዘየልጊስካ እቲ ሕማም ምምፅኡ ስለ ዘይተርፎ ኩሉ ግዜ ምጥንቃቕ የድሊ ማለት እዩ። ካልእ እውን ፖተንሻሊ እዚ ሕማም እዚ ክቕልቀላ ትኽእል ቦታ እውን ባፅዕ እያ ማለት እዩ። ባፅዕ ብዌልካም ፍልጥቲ እያ። ኦረዲ እንድሕር ሓደ ሰብ ክልተ ሰብ ከይድዋ እውን እቲ ሕማም ክላባዕ ስለ ዝኽእል ምናልባት ሕጂ ወቕቲ ኣይኮነን ናይ ባፅዕ፣ ግን ኣብቲ ወቕቱ ምስ መፀ እውን ክመፅእ ተኽእሎ ኣለዎ ማለት እዩ። እዚ ሕጂ እዚ ኢኻ ትገብር። ካልእ ከመሓላልፎ ደሊ ንመን እዩ? ነዞም ዝንቀሳቐሱ ሰባት እዩ። ካብ ኣስመራ እንተሰነይ፣ ካብ ገለ እንተሰነይ ገለ ዝንቀሳቐሱ ሰባት እውን እቲ ዘድሊ ጥንቃቐ ገብሩ። ኣይትኺዱ ኣይበሃልን። ሰብ ብስርሑ ብገለ ክንቀሳቐስ ይኽእል እዩ። ግን ክኸይድ ከሎ እቲ ዝበልናዮ ጥንቃቐ ይወስድ፣ ነዊሕ ክዳን ይገብር፣ ላምስያ ክጥቀም፣ ዋላ ክዕርፍ ከሎ ቀትሪ ዋላ ለይቲ ተተጠቕመ ዝበለፀ። ድሕሪ ምልክታት ሕማም ተራእዮ ድማ ቀልጢፉ ናብ ሕክምና ክኸይድ ነላብዎ ማለት እዩ። ሳይና ክንገብር ንኽእል። ሕጂ ኩሉ ግዜ ኣብ ዝኾነ ሕማም ብፍሉይ ተነቀፍቲ ንብሎም ፍሉጣት እዮም። ዝበዝሕ ግዜ ነብሰ ጡራትን ህፃናትን እዮም። ምናልባት ኣብ ዘይጠቐስክዎ ኣብቲ ምትሕልላፍ ካብ ኣደ ናብ ህፃን እውን ናይ ምሕላፍ ተኽእሎታት ኣሎ ዝተባህለሉ ኣጋጣሚ ኣሎ ማለት እዩ። ቅድሚ ቁሩብ ዓመታት ኣብ ሓንቲ ናይ ፍሬንች ኣይላንድ ብዙሕ ዘለዎ ሰብ ሓሚሙ ካብታ እውን ካብ ኣደ ናብ ህፃን እውን ይሓልፍ ተባሂሉ እዩ። ኣብቶም ህፃናት ዝረአ ምልክታት እውን ቀሊል እዩ። እቲ ኣብቶም ዝውለዱ ብዙሕ ኣስጋኢ ኣይኮነን፣ ኣይቀትልን እዩ። ግን እቲ ሕማም ነቲ ቆልዓ ምስቃዩ ስለ ዘይተርፍ ነብሰ ጡራት ይኹኑ ህፃናት ዋላ ቀትሪ ከይተረፈ ከለዉ ከዕርፉ ከለዉ ላምስያ ክገብሩ ፅቡቅ ኮይኑ ይስማዓኒ። እንተዘይኮነ ስጋብ ሕጂ ብከምኡ ሓሊፉ ንብሎ ክስታያት የለን። ካብቶም ተሰነይ ዝሓመሙ ሰብ እውን ዋላ ሓደ ሞት ዝበሃል ኣየጋጠመና ማለት እዩ። እቶም ዝሓመሙ ዛጊት ካብ ረስዲ ቺኩንጉንያ ዝከላኸል ክታበት ኣይተማህዘን ዘሎ። ምምዕባል ክታበት ብብዝሒ ዘለዎ ወጻኢታትን ግዜን ዝሓትት መስርሕ ምዃኑ ግን ክፍለጥ ዘለዎ ጉዳይ እዩ። ነዚ ሕማም እዚ ብፍሉይ ዝፍውስ መድሃኒት ክሳብ ሕጂ እውን የለን። እቲ ዝግበር ሕክምና ኣብቲ ሕሙም ዝረኣ ናይዚ ሕማም ዝኾኑ ቃንዛታት መላግቦን ኣብ ምጉዳል ብዝሒ ዘለዎ ፈሳሲ ብምስታይ ጽምኣት ሰብነት ኣብ ምክልኻል ዘድሃበ እዩ። ምልክታት እዚ ሕማም ምስ ዓሶ ክመሳሰል ስለ ዝኽእል ኣብ ዓሳዊ ቦታ ዝነብር ሰብ ይኹን ናብ ዓሳዊ ቦታታት ዝተንቀሳቐሰ ሰብ ናብ ትካል ጥዕና ብምኻድ ግድን መርመራ ዓሶ ገይሩ ካብ ዓሶ ነጻ ምዃኑ ከረጋግጽ ኣለዎ። ሕጂ እንታይ ፈዋሲ መድሃኒት የብሉን ማለት እንታይ እዩ? ነቲ ቫይረስ ዘጥፍእ መድሃኒት የለን። እቲ ሕማም ሰልፍ ሊሚቲንግ እዩ። ባዕሉ መዓልቱ ሓልዩ ክሳብ የብሉ። ኣብዚ እዋን እዚ ግን ትገብሮ ነገር የለን ማለት ኣይኮነን። እተን ትገብረን እታ ቀዳመይቲ ነቲ ረስኒ ዘጉድል መድሃኒት፣ ካልኣይ ነቲ ቅርጥማት ድዩ ቃንዛ ዝገብር መድሃኒት ምዕገስ ኣሎ። እቲ ጽቡቕ ብፓራሲታሞል ዕገስ እዩ፣ ብብሩፈን ዕገስ እዩ። መርፍእ ገለ ዲክሎፌናክ ንብሎ ገለ መርፍእ ወሲድካ እውን ዘዕገስ መድሃኒት እዩ። ካልእ እንታይ ደሊ ኣብቲ ዝሓመምካሉ እዋን ዕረፍቲ የድሊ። ስለ ዘድክመካ ዘብለካ ክትዕረፍ ከለካ ግን ኣብ ውሽጢ ላምስያ እንትኾንካ እቲ ዝበለጸ ናቲ ሕማም ናብ ካልእ ከይትሓልፍ። ካልእ ረስኒ ረሃፅ ገለገለ ስለ ዝገብር ድማ ብዝሒ ዘለዎ ፈሳሲ ምውሳድ የድሊ ማለት እዩ። ካልእ ኣመጋግባኻ ልክዕ ከምቲ ካልእ ሕማም ሸውሃትካ ገለገለ ስለ ዝዓጹ ፍኹስ ዝበለ ንዓኻ ክሰማማዕ ዝኽእል መግቢ ምውሳድ ይከኣል እዩ። ሕጂ ከምኡ ማለት እቲ ፈዋሲ ንብሎ ዝበዝሕ ግዜ ነቲ ቫይረስ ኣጥፊኡ ክሳይ ዝገብር ክሳይ የብሉን። እቲ ሕክምና ሳፖርቲቭ እዩ፣ ዝድግፈካ ማለት እዩ። ነቲ ቃንዛ ነቲ ገለገለ ገለ ዘዕግሰልካ ንሱ ድማ እኹል ተቀሪብና ኣለና ማለት እዩ። ንህፃናት ይኹን ንዓበይቲ ይኹን ዘድሊ ማለት እዩ። እታ ዓባይ ስክፍታይ ኩሉ ግዜ ሕጂ ኣብኡ ዓሶ ኣመና ይጎዲሉ ዘሎ። ዳርጋ ተሰነዩ ናብ ዝዋን እዚ ብዙሕ ዓሶ የለን ኣብቲ ዋላ ወቕቱ እንተኾነ ግን ምስቲ ሕማም ተደናጊሩ እውን ክኸይድ ስለ ዝኽእል ኩሉ ሰብ ቅድሚ መድሃኒት ንኻልእ ክሳይ ምግባሩ ናይ ዓሶ መርመራ ግን ቸክ ክገብር ኣለዎ። ምክንያቱ እቲ ዓሶ እዩ ዝቐትል እምበር እዚ ሕማም እዚ ኣይክቐትሎን እዩ። ካልእ ክንጠቕሶ ዘለና ክታበት የብሉን፣ እዚ መድሃኒት ክታበት የብሉን። ካብ ብዙሕ እቲ ዝተገብረ መጽናዕትታት ኣብ ካልእ ሃገራት ኣባና ሓድሽ ስለ ዝኾነ ከምዚ ክንብል ኣይንኽእል ኢና። ግን ሓንሳብ በዚ ሕማም እንተተለኺፍካ ድማ ንነዊሕ እዋን ዘኽይድ ተጻዋርነት ተጥሪ ኢኻ ዝብል ክስታያት ኣሎ ማለት እዩ። ሕጂ እንታይ እዩ ሓንሳብ ድሕሪ ተለኺፍካ ካልኣይ ግዜ ናይ ምምጻእ ተኽእሎስ ኣዝዩ ትሑት እዩ ማለት እዩ። ሕጂ ስለ ዝኾነ ዳርጋ ንባዕሉ እውን ክታበት እዩ ክትብሎ ትኽእል ኢኻ። ብፍላይ ሓሚምካ ዘይደግሰካ ዘይምለስ ድሕር ኮይኑ ጽቡቕ እዩ። ኣብ ካልእ ዓድታት ሃገራት ዝተረኣየ እዩ። ኣብ ኤርትራ እንታይ ክመስል ክንርአ ኢና። ንሕጂ ግን ሓይልና ክስታይን ነቶም ዝሓመሙ ቀልጢፎም ዝሕከምሉን ኣብ ትካላት ጥዕናን ኣብቲ ከባቢ እውን ቀልጢፎም ሕክምና ክረኽብሉ ዝኽእሉ ናይ ገጠር ሓካይም እውን ኣለዉና። ሕጂ ብተሰነይ ብኸምኡ ገይሮም ዘድሊ ዕጥቂ ተዋሂቦም መድሃኒት ተዋሂቦም ናብኦም እውን ከይዶም ክሕከሙ ይኽእሉ እዮም ማለት እዩ። እተን ዝመጻ እዘን ከተማታት ግን ብሓይሊ ብጽዑቕ ዝኾነ ጽሬትን ጎስጓስን ገይረን እቲ ሕማም ናበን ከይመጽእ ክከላኸል ኣለዎን ማለት እዩ። ብፍላይ እዘን ኣብዛ መንገዲ ካብ ተሰነይ ስጋብ ብፍላይ ስጋብ ከረን ጽዑቕ ዝኾነ ጽሬትን ጎስጓስን ገይሮም ነቲ ሕማም ክከላኸሉ ክኽእሉ ኣለዎም። ኣብ ከሰላ ዛጊት 11,000 ሕሙማት ኣለዉ። ብደረጃ ሃገርና ኸ ዶክተር ኣርኣያ ክብርህ እንከሎ ናይ ኤርትራ ስጋብ ሕጂ ብቁጽሪ ክንዚ ክስታይ ክብሎም ኣይክእልን እየ። ስጋብ እቶም ተሰነይ ብኣሞይ ዝረኣናዮ ዳርጋ ኣብቲ ትካል ጥዕና ስጋብ 1,000 ዝኾኑ ሕሙማት ክስታይሲ ተመዝጊቦም ኣለዉ ማለት እዩ። እዚኦም ተመሳሳሊ ምልክት ዘለዎም ቅርጥማት፣ ቁርቁሪ፣ ሕውስዋስ እውን ክኸውን ይኽእል እዩ። እዚ ዌልካም እውን ምስኡ ክሕወስ ይኽእል እዩ። ዓሶ እዚኦም ኣይኮኑን፣ ዓሶ ዘይብሎም ኣረጋጊጽና ኢና። ዳርጋ 1,000 ዝኾኑ ሕሙማት ኣብ ተሰነይ ሆስፒታል ተራእዮም ኣለዉ ማለት እዩ። ረስኒ ቺኩንጉንያ ልክዕ ከም ዓሶ ብመንከስቲ ጣንጡ ዝመሓላለፍ ሕማም እዩ። ነዚ ሕማም ካብ ሰብ ናብ ሰብ እተመሓላልፍ ኣንስተይቲ ጣንጡ ብኣይደስ ኤጂፕቲ እትፍለጥ ኮይና፣ በዚ ሕማም እዚ ንዝተለኽፈ ሰብ ዝነኸሰት ጣንጡ ንኻልእ ሰብ ብምንካስ እያ እተመሓላልፎ። እዛ ጣንጡ ንምርባሕ ዝምችኣ ትሕቲ 1800 ሜትሮ ካብ ጸፍሒ ባሕሪ ደኣ ይኹን እምበር፣ ካብዚ ኣብ ዝልዕል ብራኸ ኣይትርከብን እያ ማለት ግን ኣይኮነን። ረስኒ ቺኩንጉንያ ካብ ሰብ ናብ ሰብ ብምትንካፍ ይኹን ብምቅርራብ ወይ እውን ሕሙማት ብምእላይ ኣይመሓላለፍን እዩ። ባክተርያ ንረስኒ ቺኩንጉንያ እተመሓላልፍ ጣንጡ ካብቲ ዓሶ እተመሓላልፎ ኣናፎለስ ጣንጡ ዝፍለ ብምዃኑ፣ እቲ ምክልኻል እውን ፍልይ ዝበለ እዩ። ጣንጡ ዓሶ እትነኽሰሉ ሰዓታት ካብ ምሸት ክሳብ ወጋሕታ ክኸውን እንከሎ፣ ረስኒ ቺኩንጉንያ እተመሓላልፍ ጣንጡ ግን ዋላ ቀትሪ እውን ከይተረፈ እትነክስን፣ ብፍላይ ኣብ ወጋሕታን ቅድሚ ዕራርቦን እቲ ዝያዳ እትነኽሰሉ ሰዓታት ኮይኑ፣ ብተደጋጋሚ ክትነክስ እትኽእል ጣንጡ እያ። እቲ ትራብሓሉ ከባቢ እውን ኣብ ጥቓ ኣባይቲ ዝኩዖ ውሑድ ማይ፣ ዘይተኸድነ መዕቆሪ ማያት፣ ንኣሽቱ ስቃጥላታትን ዝኣረገ ጎማታት መካይንን ቁራጽ ፕላስቲካት ማይ ሰሓን ኣብ ከባቢ ዓይኒ ምድሪ ዝርከቡ ዘይተኸድኑ ፈሰስትን እዮም። በዚ ምኽንያት ተራ ላሙስያ ኣብ ምክልኻል ቺኩንጉንያ ኣዝዩ ትሑት እዩ። እንተኾነ ግን እዚ ሕማም ኣብ ዝርከበሉ ከባቢታት ዝርከቡ ነበርቲ፣ ብፍላይ ከኣ ህጻናትን ነብሰ ጾራትን፣ ዋላ ቀትሪ ከዕርፉ ወይ ክድቅሱ እንከለዉ ብኬሚካል ኣብ ዝተሰበነ ላሙስያ ግድን ክድቅሱ ኣለዎም። ብፍላይ ረስኒ ቺኩንጉንያ ዝሓመመ ሰብ ክሳብ ዝሓዊ ኣብ ውሽጢ ላሙስያ ኣትዩ ምስ ዝእለ፣ እታ ጣንጡ ነቲ ሕሙም ነኺሳ ናብ ጥዑይ ሰብ ንኸይተመሓላልፎ ዝሕግዝ ሜላ እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ኣብ መወዳእታ ዶክተር ኣርኣያ መደምደምታ ገይርልና ኣሎ። እቲ መልእኽቲ እንታይ እዩ? ዝያዳ ሕጂ፣ ዝኾነ ሕማም ቅድሚ ምምፅኡ ክትከላኸሎ ጽቡቕ እዩ። ክንከላኸሎ እንድሕር ኮይንና ድማ ኩሉ ግዜ ሕጂ ከምዞም ዓይነት ብፍላይ ብጣንጡ ዝመሓላለፉ ሕማማት እቲ ቀንዲ ክንገብሮ ዘለና እቲ ጽሬት ከባቢ እዩ። ጣንጡ ካብ ከባቢኻ እንድሕር ዘየጥፊኻ ኩሉ ግዜ ንዝመጽእ ሓድሽ ሕማም ኩሉ ግዜ ተቓላዕኻ ኢኻ። ቅድሚ ሕጂ ዌልካም ነይሩ፣ ዘይንፈልጦ ዝነበርና ሕማም ዝመጸ እዩ። እዚ ድማ ንመጀመርያ ግዜ ዝቕልቀል ስለ ዝኾነ ካብዚ ዝብርትዕ ክቐትል ዝኽእል እውን ሕማም ክመጽእ ስለ ዝኽእል ኩሉ ግዜ ምጥንቃቕ ከድልየና እዩ ማለት እዩ። ካልእ እዚ ምስዚ ምኽፋት ዶባት፣ ገለ ምንቅስቓስ ናይ ሰባት ካብዝን ካብትን እውን ካብዚ ናብ ካልእ፣ ናብ ካልኦት ሃገራት እውን ክኸይድ ተኽእሎ ኣለዎ ማለት እዩ። ሕጂ ኤርትራ ከምዚታት ዋላ ሕጂ እዞም ጎረባብትና ሃገራት ኤድስ ሞስኪቶ እንድሕር ኣላ ኣብቲ ከባቢኦም እውን ንሶም እውን ካብዚኣ ተማሂሮም ቁሩብ ትላይ እቲ ዘድሊ ጥንቃቐ ክወስዱ ዘለዎ ኮይኑ ይስምዓኒ። ብፍላይ እዘን ኣብዚ ከባቢና ዝርከባ ዞባታት ድየን ሚኒስትሪታት፣ ንሕና ካብ ከሰላ መጺና ኣሎ። ካብ ከሰላ መጺኡ ድማ ኣብ ተሰነይ ጠጠው ኣይበለን። ክኸይዱ ንኽእል እንድዩ። ምስቲ ብዝሒ ምንቅስቓስ ናይ ጋሽ እውን ናብ ካልእ ቦታ ክኸይዱ ትኽእሉ እዩ። ሕማም ጎረቤት ከም ሓላፋይ እዩ። እንታይ እዮም ዝብሉ? ጎረቤትካ ክላጸ ከሎ ጭሕምኻ ማይ ክትለኪ ኣለካ። ሕጂ እተን ካልኦት እውን ከምኡ ኣብ ውሽጢ ኤርትራ እውን ተሰነይ እንድሕር ትላጸላ፣ እተን ካልኦት እውን ክመጸን ከም ዝኽእል ፈሊጠን ኩለን ዘድሊ ምክልኻልን ምድላዋትን ገይረን ነቲ ህዝቢ ካብ ሕማም ከድሕንኦ ክኽእላ ኣለዎም ማለት እዩ። ክመሃር ኣለዎ እቲ ህዝቢ፣ ሰብ ሞያ ጥዕና ክመሃር ኣለዎም። እቲ ህዝቢ ድማ ሓላፍነት ወሲዱ ካንሸሉን ገዝኡን ከባቢኡን እንድሕር ኣጽርዩ ጥራሕ እዩ ካብ ምክልኻል ዝኽእሎ። ብጣንጡ ዝመጽእ ሕማም ክትከላኸለላ ትኽእል እንኮ መንገዲ እታ ጣንጡ ንኸይትፋረ ትገብሮ ውጽኢት ጥራሕ እዩ። ከምኡ ስለ ዝኾነ ኩሉ ኣብ ሙሉእ ኤርትራ ዝርከብ ኣብዚ ተሓጊዙና እቲ ሕማም ናብኡ ኣይመጽእን እዩ ማለት እዩ። እዚ ተዘይጌርካ ግን ኩሉ ግዜ ሚኒስትሪ ጥዕና ንበይኑ ክስታይ ዝገብሮ ክስታይ ኣይኮነን፣ ናይ ኩሉ ሰብ ስራሕ እዩ። ሚኒስትሪ ምክልኻል ስርሑ እዩ፣ ዞባ ምምሕዳር ስርሑ እዩ፣ ሃማደኤ ሃማመተ ነቲ ህዝቢ ኣብ ጽሬታዊ ወፈራን ኣብ ክስታይን ኣብ ምትሕብባር ኣዝዩ ወሳኒ እዩ። ፍሉይ ግን ኣብ ውሽጢ ገዛ ዝዓቖረ ማይ መኽደኒ ገለገለ ኩሉ ተኣልዩ ዘሎ ኮይኑ ይስምዓኒ ኩሉ። ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ዶክተር ኣርኣያ ብርሃነ፣ ዳይሬክተር ምቁጽጻር ተመሓላለፍቲ ሕማማት፣ ንረስኒ ቺኩንጉንያ፣ ማለት ኣብ ሱዳን ዞባታት ከሰላን ቀይሕ ባሕርን ተላቢዑ ንብዙሓት ሰባት ኣደዳ ሕማም ዝገብር ዘሎ ብጣንጡ ዝመሓላለፍ ሕማም መብርሂ ስለ ዝሃበና ብሽም ተኸታተልቲ ድምፂ ሓፋሽ ኤርትራ ነመስግኖ። እሞ ዝኸበርኩም ሰማዕትና፣ ናይ ሎሚ ፍሉይ መደብና ኣብዚ ክንዛዝም ኢና።